ዝቕመጠሉ ሃገር ኣሜሪካ እዩ። ዳርጋ 9 ዓመት እየ ገይረ። ንስድራይ ክሕግዝ፣ ንኣሕዋተይ ከውጽእ ነብሰይ ረሲዐ እንተበልኩ ምግናን ኣይኮነን። ሓደ መዓልቲ ከም ኣመለይ ፌስቡክ ምስ ከፈትኩ፣ ሓንቲ ደስ ትብል ጓል ይርኢ እሞ፣ ደስ ስለ ዝበለትኒ ኣድ ኢለያ። ኣይጸንሐትን፣ ድሕሪ ቁሩብ ደቓይቕ ተቐቢላትኒ። ክንጸሓፍ እውን ጀሚርና። ጽቡቕ እውን የዕሊልና፣ ወላ ዕላላ እውን ደስ ኢሉኒ። ከምኡ ኢልና ንነዊሕ ግዜ ተደዋዊልና የዕሊልና። ሓቂ ዘረባ እኮ ማራ እየ ኣፍቂረያ። ከይነግራ ግን ድፍረት ስኢነ። ከምኡ ኢልና እንዳቐጸልና ሓደ መዓልቲ ክነግራ ወሰንኩ። ኣይጸናሕኩን ነጊረያ። እሳ እውን ከም ተፍቅረኒ እያ ነጊራትኒ። ባዕለይ ክሳብ ዝብላ እያ ትጽበ ነይራ። ሽዑ ዝተሓጎስክዎ ሓጎስ ከምኡ ገይረ ዝተሓጎስክዎ ግዜ ይርድኣኒ። ብጣዕሚ እየ ተሓጒሰ። ከምታ ዝምነያ ጓል ሄዋን ትሕትናኣ፣ ክብረታ፣ ኩልንትናኣ ትበሃግ ጓል እያ ነይራ። ማራ እየ ዝበቃ ነይረ። ኩሉ ግዜ እውን ተጠንቂቐ እየ ዝብላ። ዝበለትኒ ይገብረላ፣ ዝደለየቶ ገንዘብ ይሰደላ፣ ክዳውንቲ፣ ሞባይል፣ ዝደለየቶ ኩሉ እየ ድገብረላ። ሓደ መዓልቲ ንስድራ ክነግሮም እሞ ክንምርዓው ኢለ ሓተትኳ። እሳ እውን ሕራይ፣ ግን ንእሽተይ ንጽናሕ፣ ምኽንያቱ ምስ ስድራይ ጽቡቕ የለኹን፣ ንእሽተይ ክሳብ ዝረጋጋእ ኢላትኒ። ኣነ እውን ኣይተቓወምኳን። ግን ናፊቐካ ኣለኹ፣ ወላ እስኻ እንዶ ንኣዲስ ኣበባ ምጻእ በለትኒ። ኣነ እውን ናፊቐያ ስለ ዝነበርኩ ደስ ኢሉኒ ክመጽእ እየ በልክዋ። በቃ ናይ ሕልማይ ጓል ረኺበ በልኩ። ልዕሊ ኩሉ ኣደይ እያ ክትሕጎስ ብምባል ሓሰብኩ። ምኽንያቱ ኣብ ነብሲ ወከፍ ዝድውለሉ ናብ ገዛና፣ ኣታ ወደይ ግደፍ እባ ከለኹ ኣበባኻ ርእየኒ፣ ግዜ ይኸይድ ኣሎ፣ እቲ ዕድሜኻ እውን ምስኡ እዩ ዝኸይድ ዘሎ እያ ትብለኒ። በኹሪ ገዛ ኸኣ ስለ ዝኾንኩ ክምርዓው እያ ትደልየኒ። ብድሕሪኡ ኣይጸናሕኩን፣ ውሽጠይ ናፍቖትን ፍቕርን ሒዘ ንማንም ከይነገርኩ ናብ ኣዲስ ኣበባ ጉዕዞይ ገበርኩ። ድሕሪ ናይ ሰዓታት ነዊሕ ጉዕዞ ኣዲስ ኣበባ በጺሐ። እታ ብሃንቀውታ ዝተጸበኽዋ ኣፍቃሪተይ ተቐቢላትኒ። ይገርም እዩ፣ ካብቲ ዝተጸበኽዋ ንላዕሊ ጽብቕቲ፣ ስነ ስርዓተኛ፣ ደስ ትብል ሰብ እያ። መቸም ተታሒዝና ናብታ ሓዝለይ ዝበልክዋ ጌስት ሃውስ ኢና ዝኸድና። ብዙሕ ሽሻይ እዩ ጸኒሕኒ። እቲ ዝፈትዎ መግቢ ኩሉ እያ ሰሪሓትለይ። እንታይ እሞ ክብለኩም እየ፣ ሓጎስ ብሓጎስ እዩ ኮይኑ። ናይ መንገዲ ድኻም ስለ ዝነበረኒ ናብ መደቀሲ ኣትየ ንእሽተይ የዕረፍኩ። ድሕሪኡ ምስ ኣፍቃሪተይ ክንድረር ወጺና። እንዳተደረርና፣ ኣነሲ ብሓንሳብ እንከለና ነደይ ምደወልኩላ እሞ መላለኹኺ ኢለያ። ከምኡ ይሓይሽ ኢልካ፣ ግን ሎሚ ናፊቐካ እንድየ ዘለኹ፣ ናተይ ናትካን መዓልቲ እንድያ፣ ጽባሕ ንደውለላ ኢላትኒ። ተሰማሚዕና እውን መግብና በሊዕና ተታሒዝና ገዛና ኸድና። ቡን ኣፍሊሕና፣ መስተ እንዳሰተና፣ ቡና እንዳሰተና፣ ከባቢ ሰዓት 3 ናይ ለይቲ ኮይኑ። ኣነ እኮ ዳርጋ ሰኺረ እየ፣ ርእሰይ ጽርውርው ይብለኒ፣ ዝገብሮ ኣይፈልጥን ነይረ። ብዙሕ ከኣ ስለ ዝሰተኹ፣ ኣብ ዓራት ምስ ደየብኩ ኣይጸናሕኩን፣ ቀልጢፈ እየ ደቂሰ። መስተ ሰትየ ስለ ዝነበርኩ እውን ኣራፊደ እየ ተስየ። ኣፍቃሪተይ ግን ኣይጸንሓትንን። ቁርሲ ክትገብር እያ ተስያ ትኸውን ኢለ ሻወር ክገብር ኣትየ። ወዲኤ ምስ ወጸኹ፣ ወላ ድምጻ ስለ ዘይሰማዕኩ፣ ቼክ ንኽገብር ናብ ክሽነ ኸይደ። ክደልያ ማለት እዩ። ኣይጸንሓትን። ደገ ወጺኤ እውን እንተረኣኽዋ ክረኽባ ኣይከኣልኩን። ምናልባት ዶ ድኳን ከይዳ ትኸውን ኢለ ብምሕሳብ ክጽበያ እየ ኮፍ ዝበልኩ። ግን ሰዓታት ሓሊፉ፣ ንሳ እውን ዶንግያ። እንታይ እያ ኮይና ኢለ ብምሕሳብ ክድውለላ ኢለ ምስ ተሳእኩ፣ ሲም ካርድ ናይ ኣዲስ ኣበባ ከም ዘይብለይ ተዘኪርኒ። ግን ወላ ብዋትሳፕ ክድውለላ ኢለ ናብ መደቀሲ ምስ ከድኩ ሞባይለይ ስኢነያ። ደልየ ፈትሸ ቀቢጸ። ሽዑ ውሽጠይ ፍርሓት ክስምዓኒ ጀሚሩ። ቦርሳይ ከፊተ እንተረኣኹ እንትርፎ ፓስፖርተይን ናተይ ዶኮመንትን ብምሉእ ገንዘበይ ዘየለ። ከባቢ 20,000 ዶላር ዝኸውን ሰሪቓትኒ ከም ዝኸደት ተረዲኡኒ። እንታይ እሞ ክጽለል እየ ደልየ። እዚ ኩሉ ንስተ ኢላ ዘስተየትኒ ከምዚ ንኽትገብር ምዃና ተረዲእኒ። እምነተይን ፍቕረይን ኩሉ እያ ሰይራቶ። ንቤተሰባ ዘየላለየትኒ እውን ክትጻወተለይ ስለ ዝደለየት እያ ኢለ ብምሕሳብ ርእሰይ እየ ተናዊጸ። መቸም እንታይ ይገበር ከይፈተኹ ዕረ እንዳጠዓመኒ ተቐቢለዮ። እቲ ዋና ጌስት ሃውስ ኤርትራዊ ስለ ዝነበረ ተሓባቢሩኒ ሞባይል ሂብኒ። ናይ ኣዕሩኽተይ ናምበር እውን ብቓለይ ስለ ዝፈልጦ ደዊለ ሰልዲ ንኽሰዱለይ እየ ነጊረዮም። ንሶም እውን ሰልዲ ሰዲዶምለይ ንዓደይ ተመሊሰ ይብለኩም። ስለዚ ክቡራት ኣሕዋተይ ካባይ ተማሃሩ። ትኣምንዎ ሰብ ምረጹ። ካብ ኩሉ ኸኣ እዚ ማስ ሜድያ ዝበሃል ኣይትእመኑ። እቲ ትረኽብዎ ሰብ ከመይ ዓይነት እዩ፣ እንታይ ዓይነት ሰብ ምዃኑን ክትፈልጥዎ እውን ፈትኑ። ኣነ ከም ሓውኹም እዚኣ እየ ድመኽረኩም። ሓውኹም ካብ ኣሜሪካ እየ። ሰላም ሰላም ክቡራት ኣሕዋተይ፣ ከመይ ጸኒሕኩም? ምሳኹም ዝጸናሕኩ ሓውኹም ዲናር እየ። ካብዛ ናይ ሎማዓንቲ ዛንታ ዝኾነ ነገር ተማሂርኩም ክትኮኑ ተስፋ ይገብር። ብኻልእ መደብ ክሳብ ንራኸብ ሰሰናዩ።